ስለዚ ናብ ማይ ኣንበሳ ገለ ኢለ እታ እንትን መሊኤ፣ እታ ጽሕፍቲ ተሰናቢተ ክቕመጠላ ዝኽእል፣ ጥቕማ ጥቕሚ ክሓተላ ዝኽእል ገለ ገለ ኢለ ናብኣ ናይ ስንብት ወረቐት ይጽሕፍ። ዳሕራይ ናብ ስንብት ወረቐት ምስ ጸሓፍኩ፣ ጉርዲ ፎቶን እቲ ዝመላእኽዎ እንትንን ይለኣኽ እሞ ከምዚ ዝበሃል ኣይንፈልጥን ይብሉ። ሃፍቶም ዝበሃል ካብቶም ናይ ኣዋሽ ኣርባ መንበር የለን። ኣብኦም ሊስት የብሉ፣ ስም ዝርዝር የለን ይብሉ። እሞ ደሓር ኣርሚ ይምልሰኒ። ኣርሚ ምስ መለሰኒ እንታይ እዩ ክገብር ዘለኒ ምስ በልክዎ፣ ኪድ ናብ ማእኸል ይብለኒ። ናብ ማእኸል መፅየ። ኣነሲ ከምዚ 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 እየ። ስለዚ ስም ዝርዝረይ ክልእኽ ኣይኽእልን። ግን ኣብ ኣዋሽ ኣርባ ን8 ወርሒ ተኣሲረ ጸኒሐ። ኣጋጣሚ ሰነ 2 ለይቲ ሰዓት 6 ብመስኮት ምስ ኣርባዕተ ርእስና ወጺና ኣምሊጥና። ሕጂ ብኸመይ ትፈትሑልና ጉዳይና ንብሎ። ኣይፈልጥን፣ ኪድ ካብኡ ኣምጽእ ወረቐት፣ ካብ ኣዋሽ ኣርባ ማለት እዩ፣ ካብቲ ጸላኢ ማለት እዩ። ድሓር ተሰሚዑኒ ኣነ። እዚ ድዩ ፍትሒ? እዚ ድዩ ምግዳልና? ከምዚ ድዩ ምናምን ገለ ኢለ ብጣዕሚ ይባሳጨ ገለ እሞ ጠቕላላ ብስሩ እዚ ታሪኽ እዚ እውን ከስታውሶ ስለ ዘይደሊ ስቕ ኢለ እንትን ይብል። ብጣዕሚ ንብዓተይ ቋጺረ ናብ ኣሃደይ ይምለስ። ኣነሲ እንታይ እዩ ጥፍኣተይ? ካብ ኢድ ጸላኢ ስለ ዘምለጥኩ ታሪኽ ደረብኩ እምበር፣ ታሪኽ ኣርጎድኩ እምበር፣ ኣነ ታሪኽ ኣፍሪሰ ድየ መጺአ? ወይ ማይክ ሒዘ ዶ ሃገረይን ህዝበይን ከዋርድ ቪድዮ ዶ ተቐሪጹኒ እዩ ከምቶም ዝተቐረጹ ገለ ኢለ እንትን ይብሎ እሞ ብኢደይ ከምዚኣ ገይሩ ኣንጠልጢሉ ሒዙ መጺኡ ሓውዜን ኣላ። ናብ ሓውዜን ይወስደኒ። ብስም ዝርዝር ኣብ ኣርሚ እውን እኒአው እዮም እቶም ዝርዝር። ከምቲ ዝበልኩኻ ከምጾም ከሎ ስም ዝርዝሮም እውን ጽሒፉ እዩ ሰዲድዎም። እወ። ንዓና ንኣርባዕተ ሰባት ግን ስም ዝርዝርና ኣይተጻሓፈን። ግን ናይ ኣዋሽ ኣርባ ተጋደልቲ ኢና። ተታሒዝና እውን ን8 ወርሒ ምስኦም ተሳቒና ኢና። እወ። ስለዚ ብድሕሬና ሓደ ዓመት ተኣሲሮም፣ ዓመትን 8 ወርሕን እዮም ተኣሲሮም ንሶም። ንሕና 8 ወርሒ ተኣሲርና፣ ዓመት ብድሕሬና ተወሲኾም ማለት እዩ። ክሳብ 2015 ሓደ ካላንደር ክሳብ ዝውዳእ ዳርጋ ማለት እዩ። ዳሕራይ ሕጂ ኣሃዱየይ ባዕሉ ብኣካል መጺኻ ኢኻ ትዛረበለይ፣ በቃ ኣርሚ ኣብዮምኒ እዮም ገለ ኢለዮ ዶ፣ እዚ መራሕ ሬጅመንተይ ሒዙኒ መጺኡ፣ ቻይና ዝበሃል ወዲ ኣኽሱም እዩ። ዳሕራይ ሒዙኒ መጺኡ፣ ዋእ፣ እዚ ተጋዳላይና እዩ ይብሎ። ከመይ? ከምዚ፣ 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 ከምዚ ታሪኹ ንጹር እዩ። በቃ፣ ስለዚ ስንብትስ ይግብኦ እዩ። ምሳይ ዝነበረ ተጋዳላይ ጥቕማ ጥቕሚ ይኹን ካልእ ካልእ ነገራት ይግብኦ እዩ ይብሎ። ደሓር እሺ ኢሉ ናይዚ ተጋዳላይ እዚ በዚ መስርሕ መሰረት ወድእሉ ኢሉ ወረቐት ጽሒፉ መን ይህበኒ? እዚ ናይ ኣርሚ እንትና እኒኦ፣ ኮሚሳር ናብ ሓይሊ ሰብ ይልእኸኒ። ሓይሊ ሰብ እንታይ ኢሉኒ? ኪድ ኣይፈልጥን ገለ ኢሉ። በቃ ብደረቓ ማለት ኣይፈልጥን በቃ። ዳሕራይ ናብዞም ፖሊስ ኮሚሽን እኒኦ ናይ ትግራይ ቤት ጽሕፈት ላዕለዎት ኣመራርሓታት ናብኦም ከይደ፣ ናብዞም ሰላምን ጸጥታን ምናምን ገለ እዚ ቢሮኦም መብዛሕትኡ ግዜ ተዓጽዩ ዝጸንሕ። ቧ፣ ከምዚ እንድሕር ኮይኑ እዛ ታሪኽ ከምታ ትብለና ኣለኻ እንድሕር ኮይንካ በቃ ኺድ ክውድኡልካ እዮም ገለ። ኣሃዱ ድያ ኣይፈልጥን ኢላትካ ኢሉኒ። ኣሃዱ ድያ ትፈልጠኒ እምበር፣ እሳ እንድሕር ዘይፈለጠትኒ ደኣ፣ ኣሃዱ ዘይሃበትኩም ሓበሬታ ደኣ መን በበይ ደኣ መጽየ ገለ ኢለ። መስመር ካብ ኣሃዱ እዩ። ኣሃዱ እዩ ብደንቢ ገይራ ትፈልጥ። ታሪኸይ እውን ብደንቢ ገይራ ትናገር። ሕጂ ኣበይ እኒኦ እቲ ጸገም? ኣብ ኣርምን ኣብዚ እኒኦ ማእኸል ሓይሊ ሰብን ማለት እዩ። በቃ፣ ስለዚ እዚ ነገር እዚ እኮ ቀሊል እኮ እዩ። ምንም ካልእ ግር ዘብል ነገር ካብኡ ድጋፍ ደብዳቤ እስካ መጺኻ ኢኻ? ኣሃዱየይ ብኮረ ሓሊፈ እምበር። እወ። ካብ ኣሃዱ ናብ ኣሃዱ ማለት ክፍለ ሰራዊት እዩ። እወ። ካልእ፣ ካብ ክፍለ ሰራዊት ናብ ኮር፣ ካብ ኮር ናብ ኣርሚ፣ ካብ ኣርሚ ናብ ግንባር፣ ካብ ግንባር ናብ ማእኸል እዩ። እወ። ሕጂ ንሶም በቃ ምናምን እንታይ ኢሎም፣ ዋ፣ ኣሃዱ እዩ ይፈልጦ እየ ትብል ኣላ፣ ብደንቢ ይፈልጦ እየ ትብል ኣላ ኣሃዱ ገለገለ ኢሎም ናብ ማእኸል ልኢኾም። ኣሃዱ ተፈሊጣትካ ደኣ ኮይና ኣርሚ ዘይውደአልካ ኢሉ። ኣርሚ ስለ ዘይወደአለይ እንድየ እንተ ሓወይ ንስኻ ክትፈትሐለይ ዝመጽእ ኣለኹ ወይ ብስልኪ ድዩ ወይ ብገለ ዘራርበለይ ገለገለ ምስ በለ በቃ ኺድ ኣሃዱኻ እያ ትውደአልካ፣ በቃ ምስ ኣሃዱኻ ተዛረብ። እዋ፣ መፍትሒ ምንም ኣይረኸብናን። ዋ፣ ንሕና ከዓ ካብ ኢድ፣ ካብ ኣዋሽ ኣርባ ምጽእ ገለ ክብለና ከሎ እኮ ንስምዕና ስምዒት ኣሎ። ኣነ ከይደ ድየ ከምዚ ኢለ ናይ ተጋዳላይ ትግራይ እየ ነይረ እሞ ትግራይ ስለ ዘይተቐበለትንስ በጃኹም መስኮት ከሰይር ዝወፀ እዩ ኢልኩም ጸሓፉለይ ገለ ከምኡ ክብሎም። እዎ፣ ከምኣ ትበሃል ተኾይና፣ ከምኣ ትበሃል ተኾይና እና ሕጂ ሲ ንሕናስ ስቕ ኢሉ ዝሽፈን ታሪኽ ኣይኮነ፣ ብቃላት ዝምልክዕ ታሪኽ ኣይኮነን ንናገር ዘለና። ሕጂ እውን ግልፂ ዝኾነ ንሕና ን8 ወርሒ ዝኣክል ኣብ ኣዋሽ ኣርባ ነይርና መስኮት ሴርና ዝወፃና ሰባት ኢና ኢና ንብል ዘለና። ስለዚ ንሕና ሲ እንታይ ንኹን በቃ? ንምንታይ ከም ተጋደልቲ ዘይንረኣ? ዋ፣ ኩላ ሰብ ከማና ዶ ተመርሚሩ ድዩ ታሪኾም? ብምንታይ ከም ዝተተሓዙ? ኣይተመርመረን እኮ። መፂኦም ሕቶ ይተገበረሎም፣ ገለ ይተገበረሎም ሰባት ወርሒ ኣዕሪፎም ሕጂ ጥቕማ ጥቕሞም ይረኽቡ ኣለዉ። ጥቕማ ጥቕሚ ዋላ ይትረፍ፣ ንምንታይ ከም ተጋደልቲ ከ ለይንቑጸር ንሕና ኢና ንብል ኣለና። በቃ ሓደ ዘረብሕን ዘይረብሕን ንምንታይ ስምዒትና ካብ ቁጽጽርና ንላዕሊ ክኸውን እዮም ዝገብሩና? ዋ፣ ኣይፈልጥን። ክድ ካብ ኣዋሽ ኣርባ ወረቐት ኣምጽእ ይበሃል ድዩ? ማእኸል ሓይሊ ሰብ ከማይ ኢሉ ካብ ኣዋሽ ኣርባ ኣነ ትማሊ ንዓይ ዘይምሰል ኣምሲሉ ኣደይ ክሳብ ትጋገየኒ ዘሕቐቐኒ ሰብስ ከመይ ጌርካ ወረቐት ኣምጽእ ይበሃል ካብኡ? ብጣዕሚ ዝገርም ታሪኽ እኮ እዩ። ኣነ ብእውነት ስቕ ኢለስ በቃ ቅጽል እየ ዝበልኩ በቃ። ብስሩ ካብቱ ዘሕለፍክዎ ታሪኽ ገለስ ኣብዚ ሕቖይ ዝሰብር ስምዕታ ክሰምዕ ከለኹ ብጣዕሚ እዩ ተሰሚዑኒ። እማ፣ ኪድ ካብ ኣዋሽ ኣርባ ይበሃል፣ ኪድ ናብቲ ስኤል ቦታ ተመሊስካስ ኣብኡ መብትካ ሕተት ይበሃል። ዋ፣ ንዓይ መን ድያ መብተይ ትሓተለይ? ንትግራይ ኢልና ኢና ወደ ዝኹሉ ጌርና። ኣነ ንማንም ንማንም ኣይኮናን። እንደውም ክልተ ካብ ገዛ ኣሰዊኦ እውን ምንኣሰይ ማለት እዩ። ምንኣሰይ ምስ ተሰዋእና ወፂና። መስዋእቲ ናተይ ብቻ ኣይኮነ፣ ብርቂ ኣይኮነ ናተይ መስዋእቲ። ናይ ሓወይ መስዋእቲ ብርቂ ኣይኮነን። ሰለስተ ኣርባዕተ እውን ዘሰውአት ኣዶ ትግራይ ኣላ እያ። ስለዚስ እንታይ እዩ ዝግበር ዘሎ እዩ በቃ? ንምንታይ እዩ ብስሩ ከመይ እዩ ዝስራሕ ዘሎ ኣብዚ ዓዲ እዩ በቃ ንሕና ዝገርመና ኣሎ በቃ። ካብ ሰነ 2 ኢኹም ወሊድኩም ካብ እስር ቤት? እወ፣ ሰነ 2 ለይቲ። ኣዲስ ኣበባ ዕለት ክንደይ ኣቲኹም? ትዝክርዎ ዶ? እወ፣ ማለት 2 ለይቲ መተሃራ ሓዲርና። እወ። ዕለት 3 መተሃራ ኣቲና ማለት እዩ። እወ። ስለዚ ዕለት 4 ሓዲርና ኣብኡ። ምሸት፣ ዕለት 4 ምሸት። ዕለት 5 ተጊሰና ኢና። 6 ኣቲና። ዕለት 5 6 ሰነ ኣቲና። 6 ሰነ 2014 ኣቲና። ኣዲስ ኣበባ ኣቲኹም። እወ። ስለዚ ኣዲስ ኣበባ ምስ ቤተሰብኩም ገለ ጸኒሕኩም ኣለኹም። ካብኡ ብድሕሪኡ ክንደይ ወርሒ ጸኒሑ ኣሎ እቲ ኲናት ማለት እዩ? ሰነ 2014 ድዩ? እወ፣ ሰነ 2014። እወ። ኣብዚ ፍልሰት ኣከባቢታት ከዓ ተመሊሱ ጸኒሑ ክሳብ እቲ ፕሪቶርያ፣ ናይ ፕሪቶርያ ናይ ፕሪቶርያ ስምምዕ ዝተገበረ እዩ። እወ። ካልኣይ እንድያ ጥቅምቲ 24። 2015 እወ። ጥቅምቲ 24። 24። ክሳብ እሱ ኲናት ነይሩ። እወ። ንሕና ኣዲስ ኣበባ ኣለና። እወ። ብድሕሪኡ ኢኹም ኣዲስ ኣበባ ጸኒሕኩም ኣለኹም ኦልሬዲ። ኲናት ደው ኢሉ ኣሎ። ኲናት ደው ኢሉ ኣዲስ ኣበባ ጸኒሕና። ሕጂ ዳሕራይ ኢኹም መጺእኩም ኣመጻጽኣና ዘለኹም። እወ። ነጋሲ እዩ ቀዲሙ መጺኡ ንትግራይ። ኦኬ። እወ። ሕጂ ስልኪ ተኸፊቱ። እወ። ድሕሪ ፕሪቶርያ ዝተወሰነ ስልክታት እወ። ምስራሕ ጀሚሩ። ሕጂ ስልኪ ምስራሕ ምስ ጀመረ ኣነ ደዊለ ነይረ እየ ናብ ኣሃዱ። ደዊለ ንበዓል ቻይና ገለ ዝበሃሉ መራሕቲ ሬጅመንትና እዮም ነይሮም። ናብኦም ደዊለ። ከመይ ኣሎ ኣሃዱና ገለ ኩሉ ነገር ኣጫዊተዮም። ኣለኻ ብህይወት? እወ። ከመይ ደኣ፣ ካበይ ደኣ መጺኻ ሕጂ ገለ ኢሎም። ዋ፣ ካብ ኣዋሽ ኣርባ ኣምሊጥና ወጺና ኣለና፣ ኣርባዕተ ርእሰይ ኮይና ኣምሊጥና ወጺና ኣዲስ ኣበባ እየ ዘለኹ ገለ ኢለዮም። እዚ ታሪኽ በቃ ንኣሃዱና ተነጊሩ፣ በቃ ብጣዕሚ ጽቡቕ ዝኾነ መዕለሊ ታሪኽ ገለ ኮይንዎ፣ ከምዚ ከምዚ ኮይኑ ገለ ኢሉ፣ ዋይ ዝሓወይ፣ ኣታ እንቋዕ ዘይተፈለኻ ገለ ኢሉ፣ እዚ ቻይና ዝብለካ ዘለኹ ብጣዕሚ ሓሪፍ ሰብ እዩ፣ ብጣዕሚ ዝርድኦ ሰብ። ዳሕራይ በቃ እዛ እንትና ሒዝዋ ጸኒሑ፣ በል በቃ ውሑስ ምስ ኮነ ገለ ትመጽእ ምናምን ገለ ኢሉኒ። ውሑስ ምስ ኮነ እየ መጽየ፣ ጥቅምቲ ሰላም ምስ ኮነ መጺኻ? ሰላም ምስ ኮነ እየ መጽየ። እሺ፣ ብድሕሪኡ ናብ ኣሃዱኹም ኣቲኹም ዶ? ከመይ? ወይስ ሓዲግኩም ጠቕሊልኩም? እዋ፣ ናብ ሕጂ ናብ ምስ መጻና፣ ናብዚ ምስ መጹ፣ እቶም ኣብ ኣዋሽ ኣርባ ዝነበሩ ሰባት ብባስ እዮም መጺኦም ናብዚ። ንሶም ኣከባቢ ኣብዚ ትንሳኤ ናይ 2015 ትንሳኤ ኣከባቢ ሕልፍ ምስ በለ ናብ ጉንበት ኣከባቢ ሰዲድዎም። መጺኦም ንሶም ኣብዚ ተቐቢልዎም ማለት እዩ። ናብ መንግስቲ ትግራይ ሰዲድዎም። ኣብ ኣዋሽ ኣርባ መሩኽ ዝበሃል ኣየትረፈን። ዝተረፉ ጥራሕ ናይ መከላከያ ኣባል ዝነበሩ ገለገለ ንሶም ኣትሪፉ፣ እቶም ሲቪል፣ እቶም ከማና ኣብዚ ዘመተ እዚ ዝኣተዉ ንዕኦም ሰዲዱ ማለት እዩ። ምስ ሰደዱ ኣብዚ ስልክና ተቐባበሉ። ነጋሲ እውን ቅድሚኦም እዩ መጺኡ ናብዚ ንትግራይ። ቅድሚኦም መጺኡ። በቃ ባስ ምስ ጀመረ ገለገለ ንሶም ከይወጹ ንሱ ኣትዩ ናብ ኣሃዱ ሪፖርት ከም ዝገበረ ገለ ጫዊትኒ እዩ ማለት እዩ። ዳሕራይ ብበይንና ስለ ዝኾንና ኣሃዱ ንሱ ናብ ኣሃዱ ከይዱ ሪፖርት ገይሩ፣ ኣነ እውን ኣዲስ ኣበባ ኮይነ ናብ ኣሃዱ ሪፖርት ገይረ። ዳሕራይ ምስ መጹ እንታይ ይብሉ እቶም ኣብዚ ብባስ ዝመጹ እንትና ተመዝጊቦም፣ ኣብዚ እውን ተመዝጊቦም ስም ዝርዝሮም እውን ጽሒፉ ሰዲድዎም እዩ። ጽሒፉ ሰዲድዎም። ምርኽኻብ ገይሮም። እወ፣ ርኽክብ ገይሮም። በቃ ክንዲዚኦም ተጋደልቲ እሶም የለኹም ዝርዝር። ንሕና የለና፣ ኣብቲ ስም ዝርዝር የለናን። እንታይ ኢሉ ከ ክጽሕፈና? እወ። ማለት ከምዚ ከምዚ ሃፍቶም፣ ነጋሲ፣ ኣማኑኤል ወዲ ኣላማጣ፣ ኒቆዲሞስ፣ እዚኦም ዝበሃሉ ከዓ ብመስኮት ኣምሊጦምኒ ኢሉ ክጽሕፍ ኣይኽእልን። እወ፣ ከምኡ ዓይነት እዛ ማለት እዛ ቀንዲ እንታይ ስሙ? እወ፣ ኣብ ቀንዲ ከዓ፣ እወ፣ ቀንዲ እዚኣ ክትርድኡና ኢና ደሊና። ንሕና ንህዝቢ ክነሕልፎ ንደሊ ነገር እውን እዚ እዩ። ዳሕራይ ሕጂ ንሕና 8 ወርሒ ኣብኡ መከራ ረኺብና፣ ድሕሪ 8 ወርሒ ከዓ ኣይ ንምንታይ ወፃኹም፣ ንምንታይ እዚ ውሳነ እዚ ወሰንኩም ዝብል መልሲ እንድሕር ሃልይዎም ገለ እውን ያው ከምኡ ዓይነት እንድዩ ንሕና ሕቶ ቀሪቡልና። ሕጂ እታ ዋና ነገር እቲ ዘዕለልናዮ ዕላል ተዋፃፅኣና፣ ኣብቲ መኸተ ዝነበረ ዑደታት ገለ ከም ታሪክ እንትንበሎ እምበር ዋና ክሓልፈልና ዝደለናዮ ነጥቢ እዚ እዩ ማለት እዩ። ስለዚ ካብ ኣዲስ ኣበባ ኣነ ናብ ሰነ ከባቢ ይመፅእ፣ 2015 ሰነ ከባቢ ይመፅእ፣ መፅየ ናብ ኣሃዱ ይኸይድ። እንታይ ደኣ ይግበር ኣሎ? ስንብት ወዲኦም ፀንሑ። ኣብ ኢድ ፀላእ ዝነበሩ ተጋዳላይ ኩሉ ተሰናቢቱ ናይ ስንብት ወረቐት ሒዙ ገገዝኡ ይኸይድ፣ ኣዕርፉ ተባሂሉ። ዳሕራይ ምስ መፃኹ ኣነ ስንብት ኣሰናቢትናዮም ቅድሚ ሰሙናት ገለ ተሰናቢቶም ፀኒሖምኒ። እንታይ ከየድሊ ምስ በልክዎም ጉርዲ ፎቶን እታ ተሰናቢትካ ትቅመጠላ ትኽእል ቦታን ኢሎምኒ። ናብታ ተሰናቢተ ዝቕመጠላ ቦታ ጣብያይን ወረዳይን ይነግሮም ማለት እዩ። ማይ ኣንበሳ ወረዳ እንደርታ እያ። ጣብያ ማይ ወይኒ ማለት፣ ማይ ኣንበሳ ማለት እዩ። ማይ ኣንበሳ ኣብዚ ታሕታይ ኮኾሎ ዮሃንስ እንትን ዘሎ ማለት እዩ። ስለዚ ናብ ማይ ኣንበሳ ገለ ኢለ እታ እንትን መሊአ፣ እታ ፅሕፍቲ ተሰናቢተ ክቕመጠላ ዝኽእል፣ ጥቕማ ጥቕሚ ክሓተላ ዝኽእል ገለ ገለ ኢለ ናብኣ ናይ ስንብት ወረቐት ይፅሕፍ። ዳሕራይ ናብ ስንብት ወረቐት ምፅሓፍኩ፣ ጉርዲ ፎቶን እቲ ዝመላእኽዎ እንትንን ይለኣኽ እሞ ከምዚ ዝበሃል ኣይንፈልጥን ይብሉ። ሃፍቶም ዝበሃል ካብቶም ናይ ኣዋሽ ኣርባ መንበር የለን፣ ኣብኦም ሊስት የብሉ፣ ስም ዝርዝር የለን ይብሉ። እሞ ድሓር ኣርሚ ይምልሰኒ። ኣርሚ ምስ መለሰኒ እንታይ እዩ ክገብር ዘለኒ ምስ በልክዎ፣ ኪድ ናብ ማእኸል ይብለኒ። ናብ ማእኸል መፅየ። ኣነሲ ከምዚ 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 እየ። ስለዚ ስም ዝርዝረይ ክልእኽ ኣይኽእልን። ግን ኣብ ኣዋሽ ኣርባ ን8 ወርሒ ተኣሲረ ፀኒሐ። ኣጋጣሚ ሰነ 2 ለይቲ ሰዓት 6 ብመስኮት ምስ ኣርባዕተ ርእስና ወፂና ኣምሊጥና። ሕጂ ብኸመይ ትፈትሑልና ጉዳይና ንብሎ። ኣይፈልጥን፣ ኪድ ካብኡ ኣምፅእ ወረቐት፣ ካብ ኣዋሽ ኣርባ ማለት እዩ፣ ካብቲ ፀላኢ ማለት እዩ። ድሓር ተሰሚዑኒ ኣነ። እዚ ድዩ ፍትሒ፣ እዚ ድዩ ምግዳልና፣ ከምዚ ድዩ ምናምን ገለ ኢለ ብጣዕሚ ይበሳጨ ገለ እሞ ጠቕላላ ብስሩ እዚ ታሪክ እዚ እውን ከስታውሶ ስለ ዘይደሊ ስቕ ኢለ እንትን ይብል። ብጣዕሚ ንብዓተይ ቋፂረ ናብ ኣሃደይ ይምለስ። ስማዕ ቻይና ይብሉ። ኣነሲ እንታይ እዩ ጥፍኣተይ? ካብ ኢድ ፀላኢ ስለ ዘምለጥኩ ታሪክ ደረብኩ እምበር፣ ታሪክ ኣርጎድኩ እምበር፣ ኣነ ታሪክ ኣፍሪሰ ድየ መፅየ? ወይ ማይክ ሒዘ ዶ ሃገረይን ህዝበይን ከዋርድ ቪድዮ ዶ ተቐሪፁኒ እዩ ከምቶም ዝተቐረፁ ገለ ኢለ እንትን ይብሎ እሞ ብኢደይ ከምዚኣ ገይሩ እንጠልጢሉ ሒዙ መፂኡ ሓውዜን ኣላ። ናብ ሓውዜን ይወስደኒ። ስምዑ እንታይ ኢና ጌርናኩም? ሓውዜን ማለት እንታይ? ሓውዜን ከተማ። ኣብኡ ኣላ፣ እዛ ኣርሚ 33 ሓውዜን እያ ዘላ። ኣጋጣሚ ክሳብ ሕጂ ኣይተንቀሳቐሰትን ዘላ። ኣብኡ ስለ ዝኾነ ቢሮ ማለት እዩ። ናብ ኣሃዱኻ መፂኻ ሪፖርት ጌርካ እኒኻ? ኣሃዱ ሪፖርት ገይረ። ካብ ዳሕራይ ኣይተቐበሉኻን እዮም? ኣሃዱ ተቐቢሎምኒ። ኣሃዱ ተቐቢሉ። ኣሃዱ ተቐቢሉ ይፈልጥ እዩ። ኣቐዲሙ እውን ሪፖርት ገይሩልና ነይሩ። ዘይከኣል ናብኡ ኢና ንኣቱ። ዳሕራይ ሕጂ ሕፅር ኣብላ። እንታይ ገይርለይ? እታ ስንብት ኣሃዱ እኮ ድጋፍ እኮ እዩ። ኣሃዱ ድጋፍ እኮ ፅሒፉ። ዝቆልዓ እዚ ካብ ብፀቱ፣ ምኽንያቱ ንኩሎም ነቶም ስም ዝርዝር ለኣሃዱ ኺዱ፣ ካብ ኣሃዱ ንኣርሚ ይፀሓፈልኩም ተባሂሎም ዶ? ኣሃዱ ኸይዶም ዶ ጉርድና ፎቶና ተቐበለት፣ ናይ ስንብት ቦታኦም መሊኣትሎም? እዚ መሊኣቶም ካልኦት ኣሰናቢታ እያ። ኣነ እኒኹዋ። ካብቶም ዘሰናበተቶም ብስም ዝርዝር ኣብ ኣርሚ እውን እኒው እዮም። እቶም ዝርዝር ከምቲ ዝበልኩኻ ከምፅኦም ከሎ ስም ዝርዝሮም እውን ፅሒፉ እዩ ሰዲድዎ። ንዓና ንኣርባዕተ ሰባት ግን ስም ዝርዝርና ኣይተፃሓፈን። ግን ናይ ኣዋሽ ኣርባ ተጋደልቲ ኢና። ተታሒዝና እውን ን8 ወርሒ ምስኦም ተሳቒና ኢና። ስለዚ ብድሕሬና ሓደ ዓመት ተኣሲሮም፣ ዓመትን 8 ወርሕን እዮም ተኣሲሮም ንሶም። ንሕና 8 ወርሒ ተኣሲርና፣ ዓመት ብድሕሬና ተወሲኾም ማለት እዩ። ክሳብ 2015 ሓደ ካላንደር ክሳብ ዝውዳእ ዳርጋ ማለት እዩ። ዳሕራይ ሕጂ ኣሃዱየይ ባዕሉ ብኣካል መፂኻ ኢኻ ትዛረበለይ፣ በቃ ኣርሚ ኣብዮምኒ እዮም ገለ ኢለዮ ዶ፣ እዚ መራሒ ሬጅመንተይ ሒዙኒ መፂኡ፣ ቻይና ዝበሃል ወዲ ኣኽሱም እዩ። ዳሕራይ ሒዙኒ መፂኡ፣ እዚ ተጋዳላይና እዩ ይብሎ። ከመይ? ከምዚ፣ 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 ከምዚ ታሪኹ ንፁር እዩ። በቃ ስለዚ ስንብት ይግብኦ እዩ። ምሳይ ዝነበረ ተጋዳላይ ጥቕማ ጥቕሚ ይኹን ካልእ ካልእ ነገራት ይግብኦ እዩ ይብሎ። ድሓር እሺ ኢሉ ናይዚ ተጋዳላይ እዚ በዚ መስርሕ መሰረት ወድእሉ ኢሉ ወረቐት ፅሒፉ መን ይህበኒ? እዚ ናይ ኣርሚ እንትና እኒኦ፣ ኮሚሳር ናብ ሓይሊ ሰብ ይልእኸኒ። ሓይሊ ሰብ እንታይ ኢሉኒ? ኪድ ኣይፈልጥን ገለ ኢሉ። በቃ ብደረቓ ማለት እዩ። ኣይፈልጥን በቃ ኣነ። ኣሰናቢተ ወዲኤ እየ ኣዋሽ ኣርባ ዝነበሩ ገለ ኢሉ። ኣንታ ሓወይ ኣይትፈልጠንን ኣይፈልጠካን። እንታይ ዘራኽብ ነገር ኣለና? ኣነ ሕጋዊ እየ፣ ብሕጋዊ መልክዕ እየ። እዚ መፂኻ እኒኢኻ፣ ናብ ኣሃዱኻ ከይድካ ኢኻ? እወ፣ ኣሃዱ ከይደ። ኣሃዱኻ ድጋፍ ወረቐት ፅሒፉለይ። ሪፖርት ጌርካ ኢኻ? እወ፣ ብኮር ሓሊፉ ናብ ኣርሚ በፂሐ እየ። እወ። ስለዚ ናብ ኮር ኬድካ፣ ካብ ኣሃዱኻ ናብ ኮር ድዩ ናብ ኮር ተጻሒፍካ? ከይዳ። ኮር ናብ ኣርሚ ልኢኽኒ። ናብ ክፍለ ሰራዊት ተጻሒፍካ፣ ካብኡ ናብ ኮር ወዲእኻ? እዋ። ካብ ኮር ናብ ኣርሚ ተላኢኻ? ኣርሚ በጺሐ። ኣብ ኣርሚ ኣይነሰናብትን ኢሎምኻ? ኣብ ኣርሚ ኣይነሰናብትን ኢሉ። ከመይ ኢለዮ? እዋ። ምኽንያቱ ስም ዝርዝር ካብ ማእኸል ስለ ዝመጸና፣ ካብ ማእኸል ዘይመጹ ብምንታይ ኢለ ከሰናብተካ ኢሉኒ። እዋ። ወይ ደብዳቤ ጽሒፍካ ይረኣየኒ ኢልካ ስደደኒ፣ እ? ወይ ከዓ እሶም ኪድ ኣርምኻ ትወድእልካ ይብሉኒ፣ ኣርሚ ከዓ ኪድ ማእኸል ይወድእልካ ይብሉኒ። ከምዚ የመላልሱኒ ኣብዚ ማእኸል ማለት እዩ። ካብ ኣነ ከምዚ ምስ ተባሃለ በቃ ሰልችዩኒ ይገድፎ። እንታይ ከ ኣነ ሰሪሐ ዘይበልዕ ተመስገን ምስ ኣካለይ ወፅየሲ ገለ ናብ ዝብል እንትን ይኸይድ። ከምኡ ኢልና በቃ ኣነ ይገድፎ በቃ ሰማዒ እውን ስኢነ ማእኸል ሕሰቦ ጠቕላላ ካብዚ ንላዕሊ ክሰምዐካ ዝኽእል ሰብ የለን። ዳሕራይ ናብዞም ፖሊስ ኮሚሽን እኒኦ ናይ ትግራይ ቤት ፅሕፈት ላዕለዎት ኣመራርሓታት ናብኦም ከይደ ናብዞም ሰላምን ፀጥታን ምናምን ገለ እዚ ቢሮኦም መብዛሕትኡ ግዜ ተዓፅዩ ዝፀንሕ ባ ከምዚ እንድሕር ኮይኑ እዛ ታሪክ ከምታ ትብለና ኣለኻ እንድሕር ኮይንካ በቃ ኺድ ክውድኡልካ እዮም ገለ ኣሃዱ ድያ ኣይፈልጥን ኢላትካ ኢሉኒ። ኣሃዱ ድያ ትፈልጠኒ እምበር እሳ እንድሕር ዘይፈለጠት እንዳ ኣሃዱ ዘይሃበትኩም ሓበሬታ ደኣ መን በበይ ደኣ መፅየ ገለ ኢለ። መስመር ካብ ኣሃዱ እዩ። ኣሃዱ እዩ ብደንቢ ገይራ ትፈልጥ። ታሪኸይ እውን ብደንቢ ገይራ ትናገር። ሕጂ ኣበይ እኒኦ እቲ ፀገም? ኣብ ኣርምን ኣብ ዝብዝኒ ማእኸል ሓይሊ ሰብን ማለት እዩ። በቃ ስለዚ እዚ ነገር እዚ እኮ ቀሊል እኮ እዩ። ምንም ካልእ ግር ዘብል ነገር ካብኡ ደብዳቤ እስካ መፂኻ ኢኻ? ኣሃዱ ብኮረ ሓሊፈ እምበር። እዎ። ካብ ኣሃዱ ናብ ኣሃዱ ማለት ክፍለ ሰራዊት እዩ። እዎ። ካልእ ካብ ክፍለ ሰራዊት ናብ ኮር፣ ካብ ኮር ናብ ኣርሚ፣ ካብ ኣርሚ ናብ ግንባር፣ ካብ ግንባር ናብ ማእኸል እዩ። እዎ። ሕጂ ንሶም በቃ ምናምን እንታይ ኢሎም፣ ዋ፣ ኣሃዱ እዩ ይፈልጦ እየ ትብል ኣላ፣ ብደንቢ ይፈልጦ እየ ትብል ኣላ ኣሃዱ ገለገለ ኢሎም ናብ ማእኸል ልኢኾም። ኣሃዱ ተፈሊጣትካ ደኣ ኮይና ኣርሚ ዘይውደአልካ ኢሉ። ኣርሚ ስለ ዘይወደአለይ እንድየ እንተ ሓወይ ንስኻ ክትፈትሐለይ ዝመፅእ ኣለኹ ወይ ብስልኪ ድዩ ወይ ብገለ ዘራርበለይ ገለገለ ምስ በለ በቃ ኺደ ኣሃዱኻ እያ ትውደአልካ በቃ ምስ ኣሃዱኻ ተዛረብ። ሕጂ ጭንቂ ኮይንና ማለት እዩ። እዚ እዩ በቃ እቲ ጭንቅና። እዋ፣ መፍትሒ ምንም ኣይረኸብናን። ዋ፣ ንሕና ከዓ ካብ ኢድ፣ ካብ ኣዋሽ ኣርባ ምፅእ ገለ ክብለና ከሎ እኮ ዝስምዐና ስምዒት ኣሎ። ኣነ ከይደ ድየ ከምዚ ኢለ ናይ ተጋዳላይ ትግራይ እየ ነይረ እሞ ትግራይ ስለ ዘይተቐበለትንስ በጃኹም መስኮት ከሰይር ዝወፀ እዩ ኢልኩም ፀሓፉለይ ገለ ከምኡ ክብሎም። እዎ፣ ከምኣ ትበሃል ተኮይና፣ ከምኣ ትበሃል ተኮይና ህዝቢ ይፍረዳ፣ ሰብ እውን ይረአያ ማለት እዩ። እዚኣ እያ ዘላ እታ ፀገም። እንታ ታሪኽና ሲ ኣባላሽያትና ዘላ ኣብዚ ኩሉ ግዜ ኣብዚ እዩ ዝበላሸወና ዘሎ ታሪኽና። በቃ ምናምን ንሕና ሕጂ በቃ ተስፋ እውን ቆሪፅናሉ ኢና። እንታይ ከዚ ምናምን፣ እቶም ዝተጎድኡ ንሕና ኣይኮነን ምስ ዓይነ ብርክና ዘለናስ፣ እንቶም ዘይተጎድኡ ዘይተራህረህሎምስ እንታይ ከኢልና ስኢልና ዳርጋ ገዲፍናዮ ኢና። ሕጂ ዳሕራይ ኣይ ቢና ብሰባሰብ ምስ ሰማዕካዮ ከምዚ ከምዚ ገለ መቸስ ሰብ ሰብ እዩ ዝራኸብ። ከምዚ በቃ እዚ ነገር እዙይስ እስኪ ህዝቢ ይፍረዶ ገለ እዩ። እንታይ እዩ ጥፍኣትና ሕጂ ንሕና? ዋላ ሓንቲ ጥፍኣት እኮ የብልና። ዋላ ሓንቲ። መፂእና ኣሃዱ ቅድሚ ሰብ ቅድሚ ማንም ገና ኣዋሽ ኣርባ ከይተኸፈቱ ዶ ኣይኮናን ሪፖርት ጌርና? እዚ ብኣካል ኣነ ብስልኪ ገለ ተዛሪበ። እሞ ተድልዩ ራንደምሊ ደስ ዝበሎም ሰባት እንዶ ኣምፂኦም ዶ ኣየመስክሩን? ኣነ ምስክር ይምፅእ። መሰኻኽረይ ኩሎም እቶም ኣብኣ ዝተገረፉ ሰባት 50 ኮማንዶ መፂኦም ዶ ኣዋሽ ኣርባ ጭንቂ ዶ ይወዓለኒ ንሕና ክንወፅእ ከለና? እሞ ስኢልና እኮ ንሕና፣ በቃ ኣቕልል ኣቢልና ስኢልና ግዜ ስለ ዝሃብናዮ እምበር ኣብ ካልእ ካልእ መደብ ገለ ክነዘጋጅ እኮ ናይ ባዕልና እናተነጋገርናሉ ኢና ነርና። እና ሕጂ ሲ ንሕናስ ስኢሉ ዝሽፈን ታሪክ ኣይኮነ፣ ብቃላት ዝምልክዕ ታሪክ ኣይኮነ ንናገር ዘለና። ሕጂ እውን ግልፂ ዝኾነ ንሕና ን8 ወርሒ ዝኣክል ኣዋሽ ኣርባ ነርና መስኮት ሴርና ዝወፃና ሰባት ኢና ኢና ንብል ዘለና። በቃ። እዋ። ስለዚ ንሕና ሲ እንታይ ንኹን በቃ? ንምንታይ ከም ተጋደልቲ ዘይንረአ? ዋ፣ ኩላ ሰብ፣ ከማና ዶ ተመርሚሩ ድዩ ታሪኾም? ብምንታይ ከም ዝተተሓዙ? ኣይተመርመረን እኮ። መፂኦም ሕቶ ይተገበረሎም፣ ገለ ይተገበረሎም ሰባት። ወርሒ ኣዕሪፎም፣ ሕጂ ጥቕማ ጥቕሞም ይረኽቡ ኣለዉ። ጥቕማ ጥቕሚ ዋላ ይትረፍ፣ ንምንታይ ከም ተጋደልቲ ከለይ ንቑፀር ንሕና ኢና ንብል ኣለና በቃ። ንሕና ከም ኣፍልጦስ ክወሃበና እዋ፣ ኣፍልጦስ ክወሃበና ይግባእ። ንሕና ስኢልና ሳክት ብሓደ ዝረብሕን ዘይረብሕን ንምንታይ፣ ስምዒትና ካብ ቁፅፅርና ንላዕሊ ክኸውን እዮም ዝገብሩና? ዋ፣ ኣይፈልጥን ክድ ካብ ኣዋሽ ኣርባ ወረቐት ኣምፅእ ይበሃል ድዩ? ማእኸል ሓይሊ ሰብ ከምኣ ኢሉ ካብ ኣዋሽ ኣርባ ኣነ ትማሊ ንዓይ ዘይምሰለ ምሲሉ ኣደይ ክሳብ ትጋገየኒ ዘሕቐቐኒ ሰብስ ከመይ ጌርካ ወረቐት ኣምፅእ ይበሃል? ካብኡ ብጣዕሚ ዝገርም ታሪክ እኮ እዩ። ኣነ ብእውነት ስኢለስ በቃ ቅፅል እየ ዝበልኩ በቃ ብስሩ ካብቱ ዘሕለፍክዎ ታሪክ ገለስ ኣብዚ ሕቆይ ዝሰብር ስምዕታ ክሰምዕ ከለኹ ብጣዕሚ ተሰሚዑ። እማ ኪድ ካብ ኣዋሽ ኣርባ ይበሃል፣ ኪድ ናብቲ ስኤል ቦታ ተመሊስካስ ኣብኡ መብትካ ሕተት ይበሃል። ዋ፣ ንዓይ መን ድያ መብተይ ትሓተለይ? ንትግራይ ኢልና ኢና ወደ ዝኩሉ ጌርና። ኣነ ንማንም ንማንም ኣይኮናን። እንደውም ክልተ ካብ ገዛ ኣሰዊኦ እውን ምንኣሰይ ማለት እዩ። ምንኣሰይ ምስ ተሰዋእና ወፂና። መስዋእቲ ናተይ ብቻ ኣይኮነ፣ ብርቂ ኣይኮነ ናተይ መስዋእቲ። ናይ ሓወይ መስዋእቲ ብርቂ ኣይኮነን። ሰለስተ ኣርባዕተ እውን ዘሰውአት ኣዶ ትግራይ ኣላ እያ። ስለዚ እንታይ እዩ ዝግበር ዘሎ እዩ በቃ፣ ንምንታይ እዩ ብስሩ ከመይ እዩ ዝስራሕ ዘሎ ኣብዚ ዓዲ እዩ በቃ ንሕና ዝገርመና ኣሎ በቃ። ስለዚ መረረት ኣለዎ ብሓቂ ስምዒታዊ ስለ ዝኾነ ማለት እዩ። መረረት ኣለና በቃ። ስለዚ እዞም ሰባት እዚኦም ኣይተቐበሉናን ብስሩ ስማዒ ዋ ሕጂ ቢና ከም ሰብ ኢኻ ትሓስብ፣ ከም ሰብ ኢኻ ትነብር። ከምዚ ነገር ክትሰምዕ ከለኻስ ኦኬ ገለገለ ዝኾነ ነገር እስኪ እዞም ሰባት እዚኦም ንመርምሮም እስኪ መደብ እስኪ ነዘጋጅወሎም ኣይበሃልን። እሞ ስኢና ንሕና ዘይብልና ስኢና ከም ሸፋቱ ወይ ከም ገለስ ተጋደልቶም እኮ ኢና ነርና። ብክብሪ ወፂና ክብሪ ሃገርና ክነምልስ ገለ ኣብ ተጋድሎ ዝነበርናስ ክድ ናብ ከምዚ ከምዚ ግበር ብሎ። እሞ ኣነ ኣዋሽ ኣርባ ሰልጢነ ድየ ወፅየ ናብ ምግዳል? እሞ ወይ ምስ ኣዋሽ ኣርባ ዘተሓሕዝ ከ እንታይ ኣለና? ኣነ ኣዋሽ ኣርባ እኮ ንዓየ ዘይርሳዕ በሰላ ዝፈጠረለይ ካምፕ እኮ እዩ። እሞ ብጣዕሚ ይገርመካ እዩ ብእውነት። ኺድካ ኣዋሽ ኣርባ ወረቐት ድጋፍ ኣምፅእ ምናምን ገለ ክበሃል ከሎ ብጣዕሚ ነጋሲ እውን እዎ፣ ተሰሚዑና ነጋሲ እውን እዩ። ተመሳሳሊ ኢና። እዎ። መፅአ ብኣካል ሰውዚ መቐለ እንዲያ ምስ ኣጋጣሚ ዝኾነ ምሳይ ዝነበረ ምስ ዓሊ ሓንቲ ሓይሊ ዝነበርናስ ርእይንስ ሌላ ማለት ሃመይ ኢለ ከምኡ ክህሊ ኢለ ሓሲበ እሱ ኢሉ ሓሊፍኒ። ላጠመተኒ እሱ ኢሉ ሓሊፍኒ። ማለት በቃ ኣብዚ ቦታ እሱ ተመሊሶም ካልኣይ ኢለካ ስኢኖምኒ እዮም። ኣበይ ከም ዘለኹ ብድሕሪ ይፍለጥ እዩ። ባህላዋት ይፍለጥ እዩ ተትሒዙ። ሓሊፉን ፀዊዐዮ ዓለይ። ማለት ነጋሲ እኮ እታ ሓሊፍካ ንግዛዕ ኢለስ። ደይ ማለት ልሞተ ካልኣይ ይመፅእ ድዩ ግዛዕ ክሻዕ ምናምን የለካ ኣለኹ። ካብኡ በቃ ብጣዕሚ ተጫዊትና ግዛዕ ገሪምዎ ደዊሉ ስልኪ ነጋሲ ሰግነዮ፣ ነጋሲ ወዲ መቐለ ግነዮ ከይደ ነይረ ኣጋጣሚ መቐለ ሰግነዮ ግዛዕ ግዛዕ ኢሉ ነጊሮም እዞም ሓይልና ኣለ። ብድሕሪኡ ከይደ። ከይደ ቅድሚት ናብ መን ሪፖርት ገይረ ናብ ምምሕዳር ሰብ ሓይሊ ናብ ኣርሚ 31 ማለት እዩ። ከምዚ ከምዚ ነይረ ኢለዮ። ኣብዚ ዝርዝር ሪኡ፣ ኣብ ዝርዝር ኣይትረአየኒ ኣብኡ የለኹ። ኣነ ከምዚ ከምዚ ኢለ ጠፊአ መፅአ ኢለዮ። ኣይ እምበኣይ እዚኣሲ ሕማቕ መልሲ ይሃበኒ። እምበኣይ እዚኣሲ ሃሜልካ ሃም ልመጻእኻ፣ ኣበይ ሃም ለቓረኻ፣ ኣነ ክፈልጣ ስለ ለይኽእል፣ ካብ ታሕቲ ኣጽሪኻ ንዓ ካብ ሻለቃኻ ጀሚርካ ኢሉኒ። ኣሃዱኻ እያ ኣጽርያ ወዲኣ ዝሰደካ ለባናይ ጽቡቕ ቴንኪው ኢለ ከይደ። ክልተ መዓልቲ ሓዲረ ኣብኡ ሪፖርት ገይረ። ብድሕሪኡ በቃ ማለት እንታይ እዩ ሃመይ እዩ ሕጊ ወታደር ይፈልጥ ኣነ እንታይ ካብ ስርሐይ ቀጥታ ናብ ምግዳል ኢና ከድና እምበስ እንታይ ዓይነት እዩ እንታይ እንታይ ኢኻ ተማልእ ሃምሴ ተፈጢረ ካብ ድሕሪ እንታይ ልግበር ልበሃልስ ኣብኡ ጸኒሕኻ ተምሂርካ ግዛዕ ተኾይኑ እዩ። እዎ፣ ድንገት ዓደ ኣዎ። ዝወፀ መንእሰይ እዩ እምበር ዝፈልጦ ነገር በቃ እንታይ የለን። ማንም ክለካስ ኣነ ባዕለይ ብወነነ ኢለ ወፃ ተረዲእካ ድዩ? ባጃጅ ዓፀ ወፀ ምንም ለበለኒ ወይ ጸገም ሓደ ትግራዋይስ ጸገም ኩልና እዩ። እና እዚ ኮይኑ ክልተ መዓልቲ ሓዲራ ሪፖርት ገይረ ሻለቃ ሌላ ክፍለ ጦር ሪፖርት ገይራ መሰለኒ እንተደይተጋግየ ምንም ዝተባልክዎ የለ። ክልተ መዓልቲ ሓዲረ ተጫዊተ ምስ ብጾተይ ገዛ ይምለስ። ትምለስ ዘለኹ ጽናሕ ለለኒ ሰብ ነይረ። ርሒቐ ለይኮንኩ መቐለ እኒኹ። ልምንታይ ከይድካ ለለኒ ብድሕሪኡ ለስ ኣይነበረይ። ተረዲእኻኒ ኢኻ? ማለት ልምንታይ ከይድካ ንዓ ተመለስ ለስ ይበሃል እዩ ነይሩ። ኣነ ይፈልጦ እየ፣ ይጽናሕ ድዩ ይጽናሕ እዩ። እንዲያም ብወግዒ ወግዒ ንሰምዖስ ኣይጸላል ነበረስ ተመሊሱ ላብ ሰራዊት ይሕወስ እየ ዝሰምዕ። ካብ ብድሕሪኡ ምስናት ተጀሚሩ። ኸይደ። ከምዚ ከምዚ ኢለዮ፣ ኸይድካ ለለ ጽሬኻ ኣምጽእ ኢልኒ። ኸይደ ሻለቃ ክፍለ ጦር፣ ክፍለ ጦር ለኣርሚ ጽሒፉለይ። ኣርሚ ጽሒፉ ብኣኹም ይሰናበት ኢሉ ላብ ምምሕዳር ሰብ ሓይሊ ልኢኽኒ። ላብ ኣርሚ 31 ካብ ኮር ተጽሒፉ ተሊእኹ። ብኣና ጽሬና ወዲና ኢና፣ ኣብ ከምዚ ከምዚ ዝነበረ ተጋዳላይና እዩ። ብኣኹም ገይሩ ይሰናበት ልብል ደብዳቤ እኒኣ ክሻዕ ከዛ ገዛ ኣቕሚጠያ እዩ። ጽሒፉ ሰዲድኒ። ምምሕዳር ሰብ ሓይሊ ኸይደ። ከምዚ ከምዚ ቅድመኻ ዝመጽኤካ ነይረ፣ ከምዚ ሪፖርት ኣብ መዝገብ እንድሕር ለይለኻስ ኸይድካ ካብ ኣጽሪኻ ንዓ ኢልካኒ ነይርካ። ይኸው መጽኤ ጽሬ እዛ ወረቐት እዚኣ እዩ። በዚኣ ላብ ኮሚሳር ኢኻ ትኸድ ኢሉ ላብ ኮሚሳር ልኢኽኒ። የነበረ ኣጋጣሚ ተጸብየዮ ክሻዕ ልመጽእ፣ ምስ መጸ ርእየዮ። እንታይ እዩ እዚ ኢልኒ። እዚማ ደብዳቤ ከምዚ ከምዚ ስለ ዝነበርኩስ ይኸው ካብ ታሕተ ጽሬ መጽኤ። ቅድሚ ኸዚ ላብ ሰብ ሓይሊ ምምሕዳር ኸይደ ነይረሲ ካብ ታሕተ ጽሬኻ ንዓ ኢልኒ ጽሬ ይኸው መጽኤ ኢለዮ። ሰብ ሓይሊ ምምሕዳር ለብኡ እያ እሱ ኢላ እየ ልመርሓለይ ኢልኒ እናመርሐለይ ኢለዮ። እዚ ይፈልጥ እያ ኢልኒ። ሃመይ ይፈልጢ ማለት ኢለዮ። ማለት እዚስ ኣነ ቀዲመ ክሰምዖ ልኽእል ሪፖርት እዩ ነይሩ እምበር፣ ኸዚ ሒዝኻ ስለ ዝመጻኻስ ኣነ ምንም ዝፈልጦ እንታይ ኢኻ መን ኢኻስ ዝፈልጦ እንትን የብለይን። እሞ ኣነ ደኣ ላባኻ ሪፖርት ከይገብር ብታሕቲ ሪፖርት ልግበር ብታሕቲ ላብዚ ዝፈልጦ ሪፖርት ገይረ። ብወፅረ መፅአ ይኸው ኮርለ ሃቲሙ ባኹም ገይሩ ይሰናበት ኢሉ ልዕሊ እዚ ስታይ ክገብር እዩ ኣይፈልጥ የብለይን። ምንም ሓፃር እያ። ብድሕሪ ኣጋጣሚ ንሃፍቶም ነደዊለ ይጥይቖ። ዋይ ኣነስ ሃምዚ ሃምዚ ተባሂለ ተሃፍትሽ ግዛ ይብሎ። ዋይ የኾነ ናይ ካብኡስ ኣነስ ክሻዕ ማእኸል ከይደ እኳሲ ሃምዚ ተባሂለ እኒአኹ ከይድካ ካብኡ ወረቐት ኣምፅእ ኢሎም እንደ ኢሉ። ካብ ሞ ልዕሊ እዚ እሞ እንታይ እዩ እሞ ኣነ ኸታይ ማ መንገድና ለንዋሕኩስ ተስፋ የብሉ ማለት ይብል እዩ። ሰው ኢላ ኣነ ለ እዚ ነገር ኣቋረፅ እንታይ ኸ እዩ በቃ እኳ ጥዑይ ወፃእኹም በስ። እቶም ምሳኹም ዘምለጡ ቆልዑ ዳሂም እኒአኩም ዶ? ንሳቶም ዘለዎ ኩነታት ትፈልጥዎ ነገር እኒኦ? ያው በቃ ብስራሕ ምኽንያት ግዛዕ ሓዲድኒ ዝወዲ ላመጣ ኣጋጣሚ ላመጣ እዩ እኒኦ እሱ። ማለት ላሓተተ ለመሲሉ ይስምዐኒ። ማለት ኣብኡ ኢና ንፈልጦም በስ ነይሩ ድዩ ሰራዊት የነበረ ኢለ እንደ እዚ ሓደ ግን ነይሩ እዩ። ሓቲቱ ዶ ይሓተተ እንደ ክልቴና ኢና ዓዛ ሓቲትና ኣለካ ኣለኹ። ቅርብ ስለዚ፣ እንዳበል ኣዲስ ኣበባ ለብዙሕ ኣብኡ ስራሕ ለቡ ስራሕ ግዛዕ ላኸድ ነይሩ ኣጋጣሚ ዝቆልዓ ሳልሳይ ናብ ዘኒ ቀዲሞ ስለካ ኣለኹ። ብሃሙ ብዙሕ ጠይቐ ዶ ጠይቐ እንደ ናይ ኢንፎርሜሽን የብሉ። እንተ ናይና ግን ጠይቐ ኣብዚ ደረጃ ዝበፅሐ ግን ናዚ ምስ ጠየቕክዎ ኣነ እኳ ከምዚ በፂሐ ዝገና እኒአኹ እዩ። ፅቡቅ። ካብኡ በቃ ማለት ኩሉ ግዜ በቃ ተሸቐ ብጣዕሚ። እዋ። እንታይ ድሞ ሲካ ዝኾነ በቃ ዕገበ መልሲ ተተይኻ ለ ብጣዕሚ ፅቡቅ እዩ። ብከምዚ ከምዚ ምኽንያት ኣይግብአኩም እዩ ተተይልኻ ለ ፅቡቅ እዩ። ግን ኣይግበአና ለብል እንታይ ስሙ ለስ የብለይ። ድዩስ በቃ ኣነ ኸዚ ኸዝስ ጠፊእና ብምምፃእናስ ምንም ሕጉሳት ይኾኑ እየ ይብል። ወይስ ምስቲኦም በቃ ንሳቐ ነርና ክሻዕ መጨረሻ እየ ይብል። ፅቡቅ። ሕዚ፣ ያው እቲ ታሪክ ከም ዝነበረ እዩ። ብዝገርም ኩነታት ኣብ ኢድ ፀላኢ ነይሮም፣ ካብ ኢድ ፀላኢ ድማ ኣምሊጦም፣ ዓዶም ክኣትይሉ ዝኽእሉ ግዜን እዋንን ዓዶም ኣትዮም ኣለዉ። ብድሕሪኡ፣ ናብ ኣሃዱታቶም ሪፖርት ገይሮም፣ ከም ሃገሮም ስንብት ክፍቀደሎም ወይ ከዓ ኣፍልጦ ክወሃቦም ብዝሓተትዎ መሰረት ኣፍልጦ ኣይተዋሃበናን፣ ዳርጋ ኣይንፈልጠኩምን ተባሂልና ዝተጋደልናሉ እውን ከም ዘይተጋደልናሉ ተቆፂሩ እዮም ዝብሉ ዘለዉ እዞም ተጋደልቲ እዚኦም። ስለዚ ዝምልከተኩም ኣካላት እንተሃሊኹም እዚ መልእኽቲ እዚ ናባኹም እንተበፂሑ ወይ ከዓ እዚ መልእኽቲ እዚ ናባኹም ዝበፅሕ ሰባት ናብኣቶም ንክበፅሕ፣ ክትምክሩልና ሼር ክትገብርዎ ብዚ ኣጋጣሚ፣ ነተሓሳስብ ወይ ከዓ ንላቦ። እዚ መልእኽቲ እዚ ዝበፅሐኩም ዝምልከተኩም ኣካላት ድማ፣ መልሲ ክትብሉ ወይ ከዓ ፍታሕ ክትብሉ፣ ብዚ ኣጋጣሚ እዚ ክነገንዝብ፣ ንደሊ። የቐንየልና።